ሰላም ሰላም ኩራት ፋሚልና ማዓንቲ ለለ ዘውዝኛ አቲራ ቲቪ በፍሊሎ ለመልከለ ለመዝኛኩም ነና ካህዚ ብዙሕ ብዛዕባ መጽሓፍቲ ሪኮመንድ ገረኩም ነገራት ነው ካብለም በብላይም ለ ሼር ላገርና ነዋግዑኩም ኢና ሳና ጽንሕታ እና ኩራት ፋሚሊ ለማዓንቲ ሸውዓተ ዓይነት መጽሓፍቲ ሪኮመንድ ገረኩም ዘን ሸውዓተ ግን አውና ደክሰ ሰነሉ ቦናስ መጉዳእቲ ለፈጠረ መጽሓፍቲ እየን እና ሰን ብዝርዝራን ክነግረኩም እየ ሓቢርኩም እናጸንሑ ላይክ እና ሼር ሰብስክራይብ ምግባርኩም ግን ኣይትረሱ ሓደራ ላይክ ካውሉ ደሊ እኒው እና እዚ ሓደ ኣርስቱ ክነግረኩም ዘ ስክሮል ኦፍ ያንግ ወርተር እዩ ብዛዕባ ፍቅሪ እዩ እና ወርተር ታሪክ ይነግር ብደንቢ ኣብ ፍቅሪ ሂወቱ ውጣ ውረድ ዘለዎ እዩ ብሱር ለይሳክዐሉ ዓይነት ሂወት እዩ ዘርእየካ ኣሎ ኣብ መብዛሕትኡ ኣውሮፓ ሃገራት ካብዞም ዝተኣገደ ሓደ መጽሓፍ እዚ ካልኣይ ገለ ና ጆርጅ ኦፍ ኦርዌል ልል እዩ ብ1984 እያ ትብል ኣርእስታ እዚ ዝኒሄሉ ብዙሕ ስብራት እና ወዲ ሰብ ተስፋ ምቁራፅ ዘርኢ እዚ ታሪክ እና ዝቐጻሊ ዕጣ ፈንታኻስ ዝቐጻሊ ሂወትካስ ሃመያም ዝኾነ ብደንቢ ተስፋ ለቆርጥ ኢሉ ብዙሕ ወጣታት ለይምክር መጽሓፍ እዩ እና ስለ ካብዞም ሳልሳይ ለለ ቻይልድ ኮድ ኦፍ ኢትስ ልል እዩ ብጣዕሚ ኣብ ትኽክለኛ ታሪክ ዝተመስረተ እዩ ኣብ ዝነበዓሉ ብንእሽተይ እዚ ደራሲስ ብንእሽተይ እዩ ዘጋጠሞ ሂወት ታሪክ ብኑ ዝወፅሖ በደላት እዩ ዝትረኽ እና መብዛሕትኡ ሰብ እዚ ለይወድዎ እዮም ብዙሕ ሰባት ሞይቶም ተሓኒቖም ካብዞም ሓደ ዝተኣገደ መጽሓፍና ክንበብ ዘይግብኦ ነገር መጽሓፍ ሓደ እዩ ኣፍቲ ራብዓይ ነግንየ ለለ ዝሮድ ልል እዩ ዝሮድ ይብል እና መንገዱ እዩ ዘውጉ ሃምና አፖካሊፕቶ ልል ፊልም ዝጠጥተሆም ሃም ዓይነት ዘውጊ ለለዎ እዩ እና ምንም ዓይነት እና ተስፋ ጭላንጭል ዘይብሉ መጽሓፍ እዩ መብዛሕትኦም ሰባት ብዙሕ እዚ ታሪኩ ኣብ መጨረሻ ኣካባቢ ክረአ ተሎስ ተስፋ ክመጽእ ዓይነት ጉጉት ዝሓደሩ መጽሓፍ ኣብ መጨረሻ ግን ምንም ዓይነት እና ተስፋ መንገዲ ዘይብሉ ዝተባህለ መጽሓፍ እዩ ካብኣቶም ሓደ እዩ እና ብዙሕ ሰባት ዝለ ካብ ዝተኣገደ መጽሓፍ ሰብ ዘይፈትዮ መጽሓፍ ሓደ እዩ ኣብ ሓምሻይ ነግንየ ለለ ኣሜሪካን ሳይኮ እዩ እዚ ብዛዕባ ሓደ ኣሜሪካዊ ዕውዲ ኣሜሪካዊ ማለት እዩ ብዛዕባ እዚ ለብል ኣብ ብዙሓት ሰባት ትራማ ዝሓደገ መጽሓፍ እዩ እና ብስሩ ዘይምከር መጽሓፍ እዩ እና ብዙሕ ሰባት ኣብና እንትን ሆረር ዘውግ ዓይነት ዘለዎ እዚ ፊልም እዩ ሃም ፊልም ዓይነት ልትርኽ ነገር እዩ እና እዚ መጽሓፍ እዚ ብዙሕ ሰባት ኣብ ትራማ ዝሓደገ እዩ ሕማቕ ጥላ ወይ ሕማቕ ስነ ልቦና ዝሓደገ መጽሓፍ እዩ እና እዚ ካብዞም ዝተኣገዱ ኣብ ሻድሻይ ነግንየ ለ ዘ ቦይ ኢን ዘ ስትሬይት ፒጃማ ይለና ኣብ ካልኣይ ዓለም ጦርነት ዝነበረ ጊዜ ዝትርኽ ኣብ ብናዚ ዝተጨፍጨፉ ቆልዑት ንሽን ቆልዑት ብዙሕ ፍቅሪ ዝነበሮም ሰባት ኣሰቃቂ ዓይነት ዝኾነ ኣማውታ ክሞቱ ዘለዉ ዝዘውግ እሱ ኣብ ልበወለድ ታሪክ ለዘንብልና ብጣዕሚ ኣሰቃቂ እዩ እና ብዙሕ ሰባት እናተዓበያ ችግር ከጋጥም እዩ ተባሂሉ ዝተኣገደ ሓደ መጽሓፍ እዩ እና እዚ ዝኒሄ ልከይተንብቦ እየ ሪኮመንድ ገረኩም እና ፋሚሊ ቅድሚ ሸውዓይ ንጋሪ ግን ሰብስክራይብ ግበሩ ምንቲ ሸውዓይ ክነግረኩም ንመጨረሻ ንሽን ግርም ስለትብለኒ ልባዕለይለ ሳምንት ክነግረኩም ሰብስክራይብ ግበሩ መጀመርታ ገይርኩም ዶ ላይክ ለግበሩ ኣተላ እና ብዙሕ ሰባት ክሓልፍ ምንቲ ሼር ላግበርኩም ካብኡ ናብዛ ሸውዓይ ንቐፅል እና እዛ ሸውዓይ ለለ ዘቢል ጃር እያ ትብል ብጣዕሚ ዝገርመኩምስ ኣብ ሰሚ ባዮግራፊ ዓይነት እዩ ዝምደብ ዘውጊ እና ብልቢ ወለድ ዋላ ንሓዞ ብቻ ሓውሲ ሓቃውለ እዩ እዚ ታሪክ እዛ ደራሲት ኣብ ድብርት ኩነታት ኮይና ዝፀሓፈቶ ፅሑፍ እዩ እና እዚ ታሪክ ለለ ካብ ጭንቂ ለለኻዮ ታይም ዝተዋግዖ እዩ ብጣዕሚ ዝገርመኩም ግን ኣብ መጨረሻስ እዚ መጽሓፍ ተሓቲሙ ኣብ ወርሒ ምስ ወፀስ እያ እዛ ደራሲት ሞይታ ብድብርት ማለት እዩ
أنا بتعمل جرني حال شع زي أنا شع عيني بتعمل مسحب تمرسوني كل لكم نجرتني لكم تقول لهم مثلي عن بيت الهون مسات بهذا ترى هذي ونس حال شع مسحب تمرسني كات مالتي لهم زعينتات الجود لبس بحال نجرات لنا الحسنات تعاقس للجود إن حضرات لا أعرف لا تلعب شيء كده بس ترى للدوز زعينة مسحب لا مرسات عينة التنبيه ريكون أنا أزوجنيو كازم أنا من جتات لمزهم كنيويورك تايمنا the psychology of dark of psychology جينيو أنا garden أنا بريتش library جينيو أنا صحفي إنترنت أتكم تميونيهم أنا كأتوم لمزنا يوم مرجعات يوم أنا شكاو أصلا جانا سلام صنحنا لنا كأسجين أو سومن بنسو خمسة جيزي برنامج كنسرح لكم لما أنت بنتيكون دياكي مثلا بوزح عينتات نابزا أوكي تبني لمن قد تطلع فترنا كلنا لا تمهرنا لا سحقنا لا تجعتنا نزناني البوتا نينا البولونا أنا زي أتيرا تيفيو لايك ناشير سبسكرايب مقارهم يترسون هلو أنتي سبونسرنا الجيرنا للا بلاك ستار فاشن يو أنا بأتيرا تيفي لهم تخيفهم عوي ديسكاونت يقبروا لهم حاضر كيترسو زللا لايك ناشير سبسكرايب قورو لخالي تدراشنت من تكوسهم اشكالو أتصال جانا سلام لكلهم يرسحهم سلام لعلم سلام لكل الناس